أما بالعسراي كفل زمن عالم بدمن صلالت كوينات توحيد أب زنبرة اللوان حدا نفع قطامي بسنك حانت جيجات راي كابت زبرخ ناي كبرة متشعة هيوت وريدو نابتهم تأتي خيوم بهيوت زيت ملسولهم ناي سمين برخاتات تدربي إزي نايتكاب بغداد استسقوا أحمد أبن فادلان استبهلا بلح قطام تاريخيو أحمد ببحري مستموس زي فرحو ناي سمين تواقعت خقوعزن كلو أو قدمي إزو صبيو زنبرا نقرقن تارا كوينات زي كونس نمول ولدتات زشبرا ناي موساوعتي نيرو لايكي لكم سعبوني فيلمنا عسراي كفل زمن عباسيد كاليفيت بستبهالت قزات أحمد أبن فادلان استبهاله هبوب منقستاو قطامي نالاليتنا تجمر كاو نحمد مستقالست سمين بجلبانا تقعزو نريو تاريخ زا قطامي كابزي كونن زجمر ناي مدري فولغا بولغاريس كما امباسادر كوين مستلاخ ايو يوتو مولو تلويتو أبت ساعة أحمد مسبيت حدا بعل سلطان فقراو ركب بممسراتو أب بغداد زنبورو كبرن متشعوت نستملو نابرا كسئني قداد كم مقصعت دما كابتا بخبر استشوم اللعاد تسوقيقو كما امباسادر ناب سمين تلاقى مسؤول دما ملكز أدي أستبها لعارك زموت بقو حبير وقع زي جمر أم مدربدانا تقعزو أحمد مبصايون وچكانو بزفلطو شفاتو تاتار عندبتاو متقعتي وردوم تسفاب زغرصلو ساعات جنا تقالست سمين بصيحوم نتوم شفاتي بتاتنووم كم مكرا دحين عقبا زهبو ممدلاي زنبور أحمدن ملك صادق دما نتوم تقالستنا سعابو أب تقاربا فولغا ناب زركب عدتهم سميناوين أتو أبتوتام سبصحو دما عبي صنبل تداليو كل سب بحقوسنا بلعنا ستين يصنحهم ملك صديق مسهير قرست بهلا قانقولاتين زملخ تقالاس سمين كردادا بمخالو أحمد بزعبا بهلو من لمدومن ناي مفلات عدل رخبا كم زربات تقالاسي يتزنبل نحقوس كيكونس تبرز موت مرحت عد مخان مسفلتو أزيوم يقرامو بسنقز دما هيرقر نا أحمد نسبالاويف إلاليو بالاويف ودت زموتا نقوسن زفانا بأخوة الرسو تباهيل زقمت برتع تقالاسن يو أما أخل زنبل دما بالاويف سخيرو خدقو عم سفتا نحاو خقات ميجمر بش كان نحاو مسكتولو دما أحمد الملك صديقن أزيوم يسنبدو لتقدم كان استمالؤون زسكاح حنكوة نبرا نبالاويف قنا بحتاو وراس السلطان أبوه نسو مخانو زرقاقز اللهم وتيخون نزبحيتون قدما رئيسات نقوس بخلو تزفوت ونبرتات تخبيبو عبل علي نقبر تباهيلا استسرحت جالبا نخقمت يقبر حانت باريات نقوسون نقويتا نابقت صاليت عالم نمسناي بفقادا مسوات مخان تلعالت كل من دلوات مستودة دما اتا مركب حونا نددت أما خلت قالاين خدكد يقبر أحمد نزز نسرعات قبر سميناوين بسنبادنا تعذبو نزز زي تبرز بهالهم بمرأيهم أزيوم عدلانياتات مخانهم يكلت اتقبر دحر مززامو دما والقار استبهالن اشتو العل كاب نقوس هوتقار حاقز دليو يمتس اتو العل عدو بسألات توريرا نقوسهم آف موت كم زركبن عدتاتهم عنين مخزن مقبومون كم استسرق يقلصلهم زربو بمقصال هزبت ميت كم زلون تنتاوينا قاننتي لهم بزامنوهم منافستي أبرعاد خمزر كابن يرد اتهم تنتاوينا قاننتي زبوها الفطرات أزيوم مفرحة خاموخان مستلع على سمهم نمتسوع عزدفر سبوني نبران إذا سمع بالاويف نخحق زوم يسمع معمو عجاتهم هزبين نمفلات حانت تأبيب تصوعا إتا تأبيب دما بؤو مزيا عدو لهم زنبولو سرعات كتكايد جمرات كاو زعقول دربيا لأختوهم زعوتن نتا توررت عد خد حنواز خؤلون
13 ተቓለስቲ ጥራይ ምስ ዝወፍሩ ምዃኑ ትትንቢ። ካብኡ ባላዊፍ ዝመርሖም ብርቱዓት ተቓለስቲ ሰሜን ሓደ ብሓደ ብፍቓዶም ክትስኡ ጀመሩ። ኣብ መንጎ እዚ ድማ እታ ጠቢብ መበል 13 ተቓላሳይ ናይ ሰሜን ደም ዘይብሉ ጋሻ ሰብ ክኸውን ከም ዘለዎ ምስ ተዛረበት ኣዒንቱ ኩሉ ሰብ ናብ ኣሕመድ ከቋምታ ጀመራ። ኣሕመድ ኣብ ዘይምልከቶ ጉዳይ መስዋእቲ ናይ ምዃን ድሌት እኳ ተዘይነበሮ በቶም ጨካናት ተቓለስቲ ሰሜን ተኸቢቡ ስለ ዝነበረ ግና ህይወቱ ንምድሓን ክብል ሕራይ ካብ ምባል ወፃኢ ካልእ መማረፂ ኣይነበሮን። በዚ ምኽንያት ድማ ከይፈተወ ነቲ ዕድል ተቐቢሉ መበል 13 ተቓላሳይ ይኸውን። ይኹን እምበር ፈለማ እቶም ደቂ ሰሜን ንኣሕመድ ከም ጓና ገይሮም እዮም ዝርእይዎ ነይሮም። ብፍላይ ነታ ምስቶም ገዘፍታ ፍራሶም ክትነጻጸር እንኮላ ኣዝያ ንእሽቶ ትመስል ናይ ዓረብ ዓሌት ዘለዋ ፈረሱ እንትርእዩ ኩሉ ግዜ እዮም ዘላግፅሉ ነይሮም። ኣሕመድ ግና ቐልጢፉ ምስቲ ኩነታት ክላመድ ይጅምር። ድሕሪ መዓልትታት ድማ ዘረብኦም ብምስማዕ ጥራይ ቋንቋኦም ክርድኦ ይጅምር። ንባዕሉ ብዙሕ ቋንቋታት ዝመልኽ ዝነበረ ባላዊፍ ድማ ብልሓት ኣሕመድ ስለ ዘስተውዓለ ነቲ ኣብ ቅድሚኦም ዝጽበዮም ዘሎ ሓደገኛ ጉዕዞ ዓብዪ ሓገዝ ከም ዝገብር ይኣምን። ሰሜናውያን ናይ መጽሓፍ ልምዲ ስለ ዘይነበሮም ንኣሕመድ ታሪኾም ንኽጽሕፈሎም ይሓትዎ። ኣሕመድ ድማ ሓንቲ ስባር ዕንፀይቲ ኣልዒሉ ብዘይካ ኣላህ ካልእ ኣምላኽ የለን፣ መሓመድ ድማ ልኡኹ እዩ ዝብሉ ቃላት ኣብ መሬት ይጽሕፍ። ንጽባሒት ንግሆ ኣባላት ናይታ ተቓለስቲ ጉጅለ ልኡኽቶም ንምቕጻል ኣብ ዝዳለወሉ ዝነበሩ እዋን እቶም ሰሜናውያን ተቓለስቲ ደጊሞም ንኣሕመድ ምስ ፈረሱ ድኹምን ፈዛዝን ከም ዝኾነ እናተዛረቡ ገላግጽሉ ጀመሩ። ኣብዚ ግዜ ግን ኣሕመድ ንዘረብኦም ዕሽሽ ብምባል ፈረሱ እናጋለበ ዓቕሙ ኸሪኦም ጀመረ። ካብኡ እቶም ሰሜናውያን ተቓለስቲ ንሱን ፈረሱን ማዕረ ክንድኡ ክእለት ዘለዎም ገይሮም ስለ ዘይገመትዎም ኣዝዮም ይግረሙ። ብድሕሪ እዚ ድማ ኣሕመድ ብብልሓቱን ብጽሑፉን ፈረስ ናይ ምግላብ ብቕዓቱን ክኽበር ይጅምር። ብድሕሪ እዛ ፍጻመ ድማ ኣሕመድ ነቶም ሰሜናውያንን ብሓንሳብ ተሳንዮምን ተኸባቢሮምን ኣብ መእተዊ ፊልምና ከም ዝረኣናዮ ነቲ ሰፊሕ ባሕሪ ንምስጋር ጉዕዞኦም ቀጸሉ። ድሕሪ ዝተወሰነ ግዜ ድማ እታ ጉጅለ መወዳእታ ናብቲ ብፍርሒ ተዋሒጡ ዝነበረ ግዝኣት ሆትጋር ትበጽሕ። ናብቲ ቤተ መንግስቲ ምስ ኣተዉ እቲ ንጉስ ኣዝዩ ደኺሙን ተስፋ ቆሪጹን ይጸንሖም። ባላዊፍ እንታይ ከም ዝተፈጸመ ንምፍላጥ ክሓትት ይጅምር። ሙሉእ እቲ ታሪኽ ምስ ሰምዐ ግና ንሱን ተቓለስቱን ጥርጣሬ ይሓድሮም። እቲ ንጉስ ጸላእቱ ጸለማትን ግመን ተጐልቢቦም መጥቃዕቲ ስፍንዉ እንተመጺኦም ዝዓነዋ ዓድታትን ርእሶም ዝተቖረጸ ሬሳታትን ጥራይ ዝሓድጉ ፍሉያት ፍጡራት ከም ዝኾኑ ይገልጸሎም። ብድሕሪቶም ተቓለስቲ እንታይ ክገብሩ ከም ዘለዎም እናተመያየጡ ኣሕመድ ሓደ ንእሽቶ ቆልዓ ካብ በረኻ እናጎየየ ክወጽእ የስተውዕል። ብቕልጡፍ ናብኡ ብምኻድ ድማ ስድራ ቤት እቲ ቆልዓ ቦቶም እቲ ንጉስ ጸላእተይ ዝበሎም ፍጡራት ቅድሚ ሒደት ደቂቕ ከም ዝተቐትሉ ፈለጠ። ባላዊፍ ግዜ ተየጥፍአ ንብጾቱ መሪሑ ናብቶም ማእኸል ጫካ ዝርከብ ገዛ እቲ ቆልዓ ኣምርሐ። ኣብኡ ምስ በጽሑ ድማ ብጭኳነ ዝተቖራረጸ ሬሳ ግዳያት ሪኦም ኣዝዮም ይስንብዱ። ኣብ ማእኸል እቲ ዝዓነወ ገዛ ኣሕመድ ሓንቲ ምልእቲ ሰበይቲ ትመስል ንእሽቶ ቕርጺ ይረክብ። እቶም ተቓለስቲ ሰሜን እዚ ቕርጺ ምልክት ዌንድል ዝተባሃሉ ፍጡራት ከም ዘመላኽት ይዛረቡ። በዚ ኣጋጣሚ ድማ ምስ መን ኩናት ከም ዝገጥሙ ይፈልጡ። ዌንድል ብጸልማትን ግመን ተሸፊኖም እናመጹ ሰብ ዝቐትሉን ርእሲ ዝቖርጹን ጥንታውያን ኣጋንንቲ እዮም። ብድሕሪ እዚ ድማ ኣባላት እታ ጉጅለ ኣሰር ርጋጽ እግርቶም ጸላእቲ ብምስዓብ ክከታተልዎም ይፍትኑ። እንተኾነ ግን እቶም ዌንድል ዝበሃሉ ጨካናት ፍጡራት እውን ይከታተልዎም ከም ዘለውን ግመ ይመጽእ ስለ ዘሎ ተመሊሶም መጥቃዕቲ ከም ዝፍንውን ተረዲኦም ንድሕሪት ንኽምለሱ ይግደዱ። ንምሸቱ ድማ ንጉስ እቲ ዓዲ ብዛዕባ ዌንድል ተወሳኺ ሓበሬታ ክህቦም ይጅምር። እቶም ምሽጥራውያን ፍጡራት ናይ ኣናብስ ስኒ፣ ናይ ድቢ ርእሲ ከምኡውን ስጋ ክበስዕ ዝኽእል በሊሕ ጽፍሪ ዘለዎም ፍጡራት ምዃኖም ገለጸሎም። እዞም ኣጋንንቲ ኩሉ ግዜ ኣብ እዋን ለይቲ ጥራይ እዮም ዝንቀሳቐሱ። ሽዑ ምሸት ድማ ኣሕመድን እቶም ተቓለስትን እዚ ምስ ሰምዑ
ንባዕሎም ንምሕላው ተቐራሪቦም ይደቅሱ ኮይኑ ግና ካብ ዝፈርሕዎ ይወፁን ብዙሕ ከይጸንሑ እቶም ዌንድል ዝበሃሉ ፍጡራት ብዘገርም ቅልጣፈን ጭካነን ከጥቅዕዎም ጀመሩ። ባላዊፍን ብጾቱን ድማ ነቲ መጥቃዕትን ንምምካት ሓያል ተጋድሎ ገበሩ። እታ ምድሪ ሆትገር ዘሕለፍዋ ቀዳመይቲ ምሸት ክልተ ተቓለስቲ ሰሜን ተሰዊኦም ብሓዘን ተዛዘመት። ይኹን እምበር እቶም ተቓለስቲ እንተወሓደ ንሓደ ካብቶም ፍጡራት ከም ዝቆሰሉ ርግፀኛታት እኳ ተነበሩ፣ ኣብቲ ቦታ ዋላ ሓደ ናይ ዌንድል ሬሳ ግና ኣይነበረን። ቅልጣፈን ሓይልን እቶም ጸላእቲ ካብ ዓቕሚ ሰብ ላዕሊ ይመስል ስለ ዝነበረ ከምቲ ዝሰምዕዎ ጽውጽዋይ ዌንድል ብሓቂ ጥንታውያን ኣጋንንቲ ከይኮኑ ክጠራጠሩ ይጅምሩ። ባላዊፍ ግና ካብቶም መጥቃዕቲ ዝፈነዉ ኣካላት ናይ ሰብ ዝመስል ደም ስለ ዝረኸበ በዚ ሓሳብ ኣይተሰማምዐን። ካብዚ ተበጊሱ ድማ እቶም ዌንድል ዝተባሃሉ ፍጡራት ዝወደቐ ሬሳ ብጾቶም ከም ዘይሓድጉን ሒዞም ከም ዝሃድሙን ይፈልጥ። ንጽባሒት ንግሆ ባላዊፍ መከላኸሊ ዕርዲ ንኽህነጽ ይእዝዝ። በዚ ምኽንያት ድማ ካብቶም ዌንድል ክመጽእ ዝኽእል መጥቃዕትን ምክልኻል ዓበይቲ ዕንፀይቲ ክተኽሉን ዓሚቕ ጉድጓድ ክኹዕቱን ጀመሩ። ኩሉ ሰብ ኣብ ትሕቲ ዓብዪ ጸቕጢ ኮይኑ ብትግሃት እናሰርሐ እንከሎ እቲ ንእሽቶ ልዑል ግና ዋላ ሓንቲ ሓደጋ ከምዘየለ ብህድኣት ክዘዋወር ይጅምር። በዚ ኩነታት ዝሓረቐ ሄርገር ድማ ንከይወቕዖ ይገላገል። በዚ ምኽንያት ድማ ኣብ መንጎ ሄርገርን ኣብ መንጎ ራልፍ ዝተባሃለ ብርቱዕ ሓላውቲ ልዑልን ባእሲ ይለዓል። ፈለማ ሄርገር ነቲ ገዚፍ ተቓላሳይ ራልፍ ንምጥቃዕ ይጽገም። እዚ ዝረኣይ ኣሕመድ ድማ ንብጻዩ ክሕግዞ እኳ ተፈተነ፣ ባላዊፍ ግና ጠጠው ኣቢሉ ሰቒሉ ንኽርኢ ይእዝዞ። ኣብ መወዳእታ ግና ሄርገር ንራልፍ ቀቲሉ ነቲ ግጥም ብዓወት ይዛዝሞ። ኣብዚ ሰዓት ድማ ጸሊም ደበና ኣብ ልዕሊኦም ክዝንቢ ስለ ዝጀመረ ሰራዊት ዌንድል ደጊሞም ይመጹ ከም ዘለዉ ይርድኡ። ኣሕመድ ድማ ሕጂ እውን ሓደ ንእሽቶ ቆልዓ ካብቲ ቅድሚኦም ዝነበረ ጫካ ብፍርሕ እናጎየ ይርኢ። ካብኡ ብዘይ ምምታእ ፈረሱ ሒዙ ናብቲ ጫካ ክጎይ ይጀምር። ናብቶም ተቓለስቲ ዌንድል እናቐረበ ክኸይድ እንከሎ ግና ነቲ ንዘመናት ዝተሓብአ ምሽጥር ብዓይኑ ይሪኦ። እቶም ዌንድል ዝበሃሉ ቀተልቲ ሽገብርዮም ባፍራስ ዝግስግሱ ሰባት እምበር ኣጋንንቲ ወይ ድማ ልዕሊ ሰብኣዊ ሓይሊ ዘለዎም ፍጡራት ኣይነበሩን። ኣሕመድ ነቲ ቆልዓ ሓቒፉ ናብ ብጾቱ ምስ ተመልሰ መጥቃዕቲ ዌንድል ይጅምር። ብድሕሪ እዚ ድማ ኣዝዩ ዓብይን ዘስካሕክሕን ኩናት ተወለዐ። ባላዊፍን ብጾቱን ምስቶም ብጋህዲ ምቕታል ዝለመዱ ጸላእቲ ክቃለሱ ይጅምሩ። ብምሉእ ሓይሎም ብዝገበርዎ ዘይተሓለለ ናይ ሞትን ህይወትን ቃልሲ ድማ ድሕሪ እቲ ዝሰምዕዎ ጽውጽዋይ ዘሎ ምሽጥር ክርድእዎ ጀመሩ። ተቓለስቲ ዌንድል መናፍስቲ ወይ እውን ኣራዊት ከይኮኑስ ንነዊሕ ዘመናት ከም እንስሳ ዘገዳመ በረኻታት ከም ድብና ተኸደኑ፣ ከም ድብና ተንቀሳቐሱ፣ ንባዕሎም እውን ከም ድቢ ገይሮም ዝሓስቡ ሰባት ኮይኖም ይረኽብዎም። እዚ ጥራይ ግን ኣይኮነን። ፍርሕን ረዓድን ከም ዓብዪ ሜላ ኮይናት ዝጥቀሙሉ ስጋ ሰብ ዝበልዑ ጨካናት ሰባት እዮም ነይሮም። ድሕሪ ሰዓታት ድማ እቲ ግመ ክግላህ ምስ ጀመረ ሰራዊት ዌንድል ብንሕመድ ተሰኒፎም ናብ መዋፈሪኦም ይሃድሙ። ሄርገር ኣብቲ ኩናት 4 ብጾቶም ከም ዝተሰውኡ ንኣሕመድ የርድኦ። ካብኡ ሄርገር ድኻም ከኸጥፈአልካ እዩ ብምባል ንኣሕመድ መስተ የቕርበሉ። ኣሕመድ ግና ባህላዊ መስተ ሰሜናውያን ካብ እኽሊ ዝተሰርሐ ኣልኮል ምዃኑ ጸቢቑ ስለ ዝፈልጥ ኣብ ማእኸል ኩናት እውን እንተኾነ ሕግታት ሃይማኖት ንምሕላው ብትሕትና ነቲ መስተ ከም ዘይሰትዮ ገለጸሉ። ንጽባሒቱ ድማ ተወቂዑ ልሕሪት ዝተረፈ ሬሳ ሓደ ዌንድል ይረኽቡ። ካብዛ ሓንቲ ሬሳ ተበጊሶም ድማ ዘረባ ኣሕመድ ሓቂ ምንባሩ ይረጋገጹ። ዌንድል ከምቲ ጥንታውያን ጽውጽዋያት ዝብልዎ ኣጋንንቲ ወይ እውን ፍሉያት ፍጥረት ከይኮኑስ ክቆስሉን ክሓሙን ዝኽእሉ መዋቲ ስጋ ዘለዎም ደቂ ሰባት እዮም። ነዚ ምስ ተገንዘበ ባላዊፍ እቶም ዌንድል ዝበሃሉ ሰባት ዝቕመጡሉን መጥቃዕቲ ንምፍጻም ዝዳለውሉን ቦታ ከም ዘለዎም ብምሕሳብ ብህይወት ንምቕጻል እንተደልዮም ከይቀደምዎም ሃንደበት ናብ መዋፈሪኦም ብምእታው መጥቃዕቲ ክፍንውሎም ከም ዘለዎም ይውስን።
ድሕሪ ዝተወሰነ እዋን ድማ ባላዊፍን እቶም ዝተረፉ ተቓለስትን ሓገዝ ንምሕታት ናብ ሓንቲ ጠቢብ ይኸዱ። እታ ጠቢብ እቶም ዌንድል ዝበሃሉ ዓሌት ትእዛዝ ሓንቲ ከም መንፈሳዊት መራሒቶም ዝርእይዋ ንግስቲ ከም ዝፍጽሙ ትዛረቦም። ብመሰረት ራእይታ ጠቢብ ድማ ንሓጓሩ መጥቃዕትቶም በላዕቲ ሰብ ንምቁራጽ ናብ መዋፈሪ በዓትቶም ዌንድል ብምእታው ነታ ኣደ ዌንድል ተባሂላ ትፍለጥ ንግስቶምን ኩናት ናይ ምምራሕ ስልጣን ዘለዎ መራሒ ሰራዊቶምን መቕታል ከም ዘድሊ ትገልጸሎም። እቶም ተቓለስቲ ድማ እዛ ሓበሬታ ድሕሪ ምርካቦም ናብቲ ብግመ ዝተሸፈነ ዓብዪ እምባ ተበገሱ። ኣብኡ ምስ በጽሑ ኣሕመድ እቶም ዌንድል ከም ድቢ ዝኽደኑን ከም ድቢ ዝንቀሳቐሱን ካብ ኮኑ ምናልባሽ እውን ከም ድቢ ይነብሩ ይኾኑ ዝብል ሓሳብ የምጽእ። ከም ሓሳብ ኣሕመድ እንተኾይኑ ድብታት መብዛሕትኡ ግዜ ኣብ በዓቲ እዮም ዝዕቀቡ። ንሓደ ድቢ ንምቕታል ዘሎ እንኮ መገዲ ድማ ናብቲ በዓቲ ኣቲኻ ምግጣም እዩ። እቶም ተቓለስቲ ምኽሪ ኣሕመድ ተቐቢሎም መገዶም ብምቕጻል ኣብ ጥቓ ማይ ጃሕጃሕታ ምስ በጽሑ ሓደ ዘገርም ነገር ይዕዘቡ። እዞም ሰባት ናብ በዓትታት ዘእቱ ቢንቲ ሓዊሱ ብዙሕ ነገራት ክሃንጹ ዝኽኣሉ ስልጡናት እምበር ከም ዝገመትዎ ካብ ሰባት ተነጺሎም ዝቕመጡ ድሑራት ህዝቢ ይነበሩን። ባላዊፍን ብጾቱን ግዜ ተየጥፍኡ ነቶም ኣብ ደገ ጸንሕዎም ሓለውቲ ብምቕታል ልእኽትኦም ጀመሩ። ካብኡ ናብ ሕቡእ መሕብእ እቶም ዌንድል ብምእታው ብብርሃን ሽግ ዝደመቑን ብዓጽምቲ ሰባት ዝተመልኡን በዓትታት ይረኽቡ። እቶም ጉጅለ በዚ እናሓዘኑ ናብ ውሽጢ እቲ በዓቲ መገዶም ይቕጽሉ። ኣሕመድን ብጾቱን በዚ ኣዕጽምቲ ሰባት እናረኣዩ ብጭካነ እዞም ሰባት ኣዝዮም ይግረሙ። ካብኡ መገዶም ቀጺሎም ማይ ጃሕጃሕታ ኣብ ዘለዎ ቦታ ስለ ዝበጽሑ ብገመድ ንምስጋር ይግደዱ። ዋላ ሓደ ሰብ ከይረኣዮም ሓንቢሶም ምስ ሓለፉ ድማ ናብ ክፍልታ ንግስቲ ዌንድል ይበጽሑ። ባላዊፍ እታ ንግስቲ ስም ዝተለኸየ ጽፋር ከም ዘለዋ ከይስተውዓለ ክቐትላ ናብኣ ይምርሕ። ድሕሪ ብርቱዕ ግጥም ድማ መጠረሽታ ባላዊፍ ክሳዳ ቆሪጹ ይቐትላ። ኮይኑ ግን ኣብ መንጎ እቲ ግጥም ብጽፍርታ ንግስቲ ቅልጽሙ ይደሚ። ንዓዓ ድሕሪ ምቕታሎም በቲ ጸልማት ገለርያ እናሃደሙ ሓደ ካብቶም ዝቆሰሉ ወታደራት ንኣሕመድ ሒዙ ጠጠው የብሎሞ ልዕሊ ዝክኸድ ስለ ዘይክእል ኣብዚ ተሪፉ ነቶም ስዕብዎም ዝነበሩ ጸላእቲ ከም ዘዘናግዐሎም ይዛረቦ። ፈለማ ኣሕመድ ነቲ ተዋጋኢ ገዲፍዎ ክኸድ ኣይደለየን። ኮይኑ ግና ተሰኪምዎ ክኸድ ስለ ዘይክእል ካልእ መማረፂ ይነበሮን። ኣሕመድን ብጾቱን ኣብ ጫፍቲ ገለርያ ምስ በጽሑ ግና ብዝሕዝን መልክዑ ናብ ባሕሪ ዘውፅእ ጉድጓድ ማይ እምበር ማዕጾ ከም ዘይብሉ ይርድኡ። ጸላእቶም ይጽግዕዎም ስለ ዝነበሩ ድማ ካልእ መማረፂ ይነበሮምን። ዓይኖም ዓሚቶም ዘሊሎም ናብቲ ጉድጓድ ብምእታው ናብቲ ባሕሪ ምሕንባስ ይጅምሩ። ድሕሪ ብዙሕ ድኻምን መጠረሽታ ብሂወት ዋላ እኳ ተወፁ፣ ባላዊፍ ግና እቲ ምስ ደሙ ዝተሓወሰ መርዝታ ንግስቲ ዌንድል ኣሰኒፍዎ ኣዝዩ ይዳኸም። ካብቲ ቦታ እስካብ ኣብዚ ዝበጽሑ እቶም ዌንድል ንግስቶም ከም ዝሞተት ኣይፈለጡን። በዚ ምኽንያት ግመ ብዝኾነሉ ሰዓት እቶም ዌንድል ናይ መጠረሽታ መጥቃዕቲ ንምግባር ከም ዝምለሱ ስለ ዝፈለጡ ንዘይተርፍ ናይ መጠረሽታ ኩናት ክዳለዉ ይጅምሩ። ካልኦት ተቓለስቲ ኣጽዋሮም እናዳለዉ ከለዉ ኣሕመድ ግና ዋልታ ኣውፂኡ ብምቕማጥ ተንበርኪኹ ክጽሊ ጀመረ። ጸሎቱ ሓይሊ ወይ እውን ዓወት ንኽህቦ ይነበረን። ምናልባሽ ኣብቲ ዝጽበዮ ዘሎ ኩናት እንተደኣ ሞይቱ ንበደላቱ ይቕረ ንኽብለሉ ንኣምላኹ ንምልማን እዩ ነይሩ። ድሕሪ ዝተወሰነ እዋን ባላዊፍ ሰይፉ ሒዙ ክመጽእ ንሪኦ። ባላዊፍ ኣብ ኣካላቱ ዘሎ መርዚ ቀታሊ ምዃኑ ጸቢቑ ይፈልጥ እኳ ተነበረ ኣብ ዓራት ደቂሱ ክመውት ግና ይመረጸን። በታ ዝተረፈቶ ንእሽተ ዓቕሚ ኣብ ጎኑ ብጾቱ ክስለፍ ይውስን። ኣብቲ ቦታ ብምህላው ጥራይ ድማ ነቶም ኣብ ናይ መወዳእታ ኩናት ዌንድል ንምስታፍ ዝዳለዉ ዝነበሩ ተቓለስቲ ዓብዪ ትብዓትን ሓቦን ይኾኖም። ድሕሪ ሰዓታት ድማ ሰማይ ብግመ ተሸፊኑ እቲ ናይ መወዳእታን ዓብይን ኩናት ተወልዐ። ባላዊፍን ብጾቱን ብዘለዎም ኩሉ ዓቕሚ ክቃለሱ ይጅመሩ። ኣዝዮም ብዙሓት ሰራዊት ዌንድል ከም ኣራዊት ናጓዞም እኳ ተመጹ፣ ንኣሕመድ ግና ካብ ቦታኦም ፍሕት ከይበሉ ብጽንዓት ክቃለሱ ይጅመሩ። ኣብ መንጎ እዚ ኩናት ድማ ባላዊፍ ነቲ ቀርኒ ዘለዎ ማስኬራ ዝወደየ መራሒ ሰራዊት ዌንድል
ክሳዱ ቆሪጹ ይቀትሎ። ሞት መራሕ ድማ ነቶም ጸላእቲ ተስፋ ይቁርጾም። በዚ ምኽንያት ድማ ድሕሪ ደቃይቕ እንድሕሪት ንኽምለሱ ዝጽውዕ ድምፂ መለኸት ተሰምዐ። ኣብዚ ሰዓት እቶም ዌንድል ንግስቶም ከም ዝሞተት ይርድኡ። ብዘይበኣኣ ናይ ኩናት ድሌቶም ሙሉእ ብምሉእ ጠፊኡ ንኸይምለሱ ካብቲ ቦታ ይሃድሙ። በዚ ድማ እታ ምጥፋእ ዝነበረት ግዝኣት ኣብ መወዳእታ ካብ ስግኣት ናፃ ትኸውን። እዚ ዓወት እዚ ዓብዪ ዋጋ ይተኸፊልዎ። እቲ ግመና ተቐንጠጠ ምስ ከደ ባላዊፍ በተው ኣካላቱ ዘሎ መርዚ ይስነፍ። ከም ጅግና ተቓላሲ ከዓ ኣብ ዓውደ ግንባር ተሰውአ። ድሕሪዚ እቶም ብሂወት ዝተረፉ ብጾቱ ብሓዘን ይሰናበትዎ። ድሕሪ ዝተወሰነ እዋን ድማ ኣሕመድ ኣብ ጎንቶም ብሂወት ዝተረፉ 4 ብጾቱ ኣብ ናይ መጠረሽታ ናይ ቀብሪ ስነ ስርዓት ባላዊፍ ይርከብ። ብድሕሪኡ ድማ ኣሕመድ ናብ መረበቱ ንምምላስ ክዳሎ ይጅምር። እቲ ተገዲዱ ምስ ደቂ ሰሜን ዘሕለፈ ህይወት ሙሉእ ንሙሉእ ለዊጥዎ እዩ። ትብዓትን ተኣማንነትን ብግብሪ ተማሂሩ እዩ። ከምቲ ክመጽእ ከሎ ዝነበሮ ቃላት ዝልግብ ገጣሚ ጥራይ ከይኮነስ በቶም ዘሕለፎም ብዙሓት ፈተናታት ዝተሃንጸ ሓቀኛ ተቓላሳይን ኣገልጋሊ ኣምላኽን ኮይኑ ክምለስ ይጅምር። ፊልምና እውን ኣብዚ ትፍጸም። ነዛ ፊልም ተፈቲኹማ ላይክ ምግባር ከይትርስዑ። ከምኡውን ነዛ ፊልም እዚኣ ስለ ትፈትውዋ ጠዊዕኩም ረኣይዋ።